ካብቲ ትሪኦ ትዕዘቦ ስለ ዝኾነ ከዓ የሐጉሰካ። መበገሲ ናይዛ ስራሕ እዚኣ ዜና ስለ ዝከታተል ኣነ ብዝተፈላለየ ኣጋጣሚ መጀመርያ መበገሲ ናይዛ ዕላል እዚኣ ናይ ጋዜጠኛና መሓመድ ጅምዕ ኣዝየ ዘኽብሮም ነቲ ፕሮፌሽን ናቶም ናይ ኩሎም ብኣያ እያ ትጅምር። ደሓር ናይ ሓይሎም በረቐ እናበለት ትኸይድ። ቅድሚኣ ግን ቀዳመይቲ ዘቕርባ ናይ ትምኒት ፍስሃ እያ ሪፖርታጅ። በዓል ትምኒት ገለ ቀደም ኣይረኣያን እየን ነይረን። ክትጅምር ከለኻስ ብሪፖርት እንዲኻ ትጅምር፣ ደሓር ነቲ ዜና ትሕልፎ። ሃቦሮ ጻዕዳ፣ ሃቦሮ ጸሊም ልምዓታዊ ንጥፈታት ተኻይዱስ ነዚኣስ ብሪፖርት ክትሕልፈልና ደልያ። ሕራይ እምበኣርከስ ዝኸበርኩም ተኸታተልቲ፣ እዚ ትከታተልዎ ዘለኹም ናይ ውሽጢ ሃገር ዜና እዩ። ሕጂ ናብ ጋዜጠኛና ትምኒት ፍስሃ ከብለኩም እየ፣ ጸብጸብ ኣለዋ። ትምኒት መጽያ። ሰላም፣ ከመይ ጸኒሕኩም? ነበርቲ ሃቦሮ ጻዕዳን ሃቦሮ ጸሊምን፣ መንግስቲ ብዘሰላስሎ ዘሎ ልምዓታዊ ምስልሳላት ኣብ መነባብሮኦም መሰረ ከም ዝረኸቡ ኣቶ ሃጂ ሃሰን ሓቢሮም። ሕጂ ኣስተብህሉ፣ ምቅብጣር ኣለዎ ኣብቲ ሽማት ገለ። ኣቶ ሃጂ ሃሰን ንኤሪና ኣብ ዝሃብዎ መብርሂ፣ ቅድሚ ሕጂ ማይ ንምምጻእ ንኣስታት 5 ሰዓት ይጓዓዙ ከም ዝነበሩ፣ ኣብዚ እዋን እዚ ግን ኣብ ውሽጢ 5 ደቂቕ ማይ ክረኽቡ ምኽኣሎም ኣብ መነባብሮም መሰረ ከም ዝረኸቡ ተወሳኺ ይገልጹ። ነዚ ተዋዲድሎም ዘሎ ልምዓታዊ ምስልሳላት ድማ ብዝግባእ ክጥቀምሉ ምዃኖም ድልውነቶም ኣረጋጊጾም። ኣማኑኤል ክፍሎም ንዘዳለዎ ጸብጻብ ትምኒት ፍስሃ። ኣነስ የቐንየለይ። ሕጂ ንትምኒት ሓፍተይ ክቐርጻ ከለኹስ ከምዚ እንዳቀባጠረት ተንብቦ ዘላ ዜና ኮይኑ ይስምዓና። ሓቂ ሓይሽ። ሽዑ ስዒባ መን እያ ትመጻና? ትዝክርዋ እንድሕር ኮንኩም፣ ጽጋሃና ገብረ ገርግሽ ቀደም ንኣሽቱ ከለና ኣብዚኣ ጸጉራ ኦክስጅን እያ ትገብረለን ነይራ። ንከምዚኣ ጥርንፍ እያ። ዋላ ትተሓዛ እኮ እየ ደይርስዖ፣ ኣነስ ከኣ ደይርስዖ። ባህ እንዲ ዝብለኒ። ናይ ጽጋሃና ሓንቲ እያ፣ እታ ሪፖርት እያ፣ እታ ካብ ውሽጢ ሃገር ናብ ናይ ደገ ክንሰግር እንዲና፣ ነዚኣ መሰጋገሪት ጥራሕ እያ ሒዘያ እታ ዝበዝሕ። ዜና ናይ ውሽጢ ሃገር ወዲኣስ ናብ ናይ ዜና ክንሰግር ኢና ክትብለካ ናብ ናይ ወጻኢ ሃገር። ሕጂ ሲርየስ እያ ከዓ ተፍርሓና ነይራ እያ። ሓቂ ሓሽ ጽጋሃና ሓፍተይ ዋላ ትርእየኒ ትህልዊ ዋላ ሓንቲ ሕጂ ጎቢዘ ስለ ዝኾንኩ ጸገም የብሉን። ሕራይ እምበኣርከስ ክቡራት ተኸታተልቲ፣ እዚ ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ናብ ናይ ዜና ወጻኢ ሃገር ክሳዕ ንምለስ ኣብ ዘለኹሞ ጽንሑ። ኣብ ዘለኹሞ ጽንሑ። ዋላ ኣሮን ተባሃል፣ ዋላ ሰመረ፣ ዋላ ባትሴባ ተባሃል ኣይትንቀሳቐስን ኢኻ። ምናልባሽ ኣሮን ኣቤት ታክሳይ ባልዕላ ጽጋሃና ምስ መጸት ጽጋሃና ዜና ወጻኢ ሃገር ሒዛ ፐርሚሽን ጽጋሃና ፕሊስ ቴንክ ዩ ኢልካ ኢኻ ትኸይድ። ስዒቡ ዝመጻና ጋዜጠኛ፣ ጋዜጠኛና መሓመድ ጅምዕ ናይ ትግረ ሒዙ እንድዩ ዝመጻና። ናይ መሓመድ ጅምዕ ሓወይ፣ እቲ ፍሉይነት እንታይ እዩ? ሰለምታ ናይ ዓይኒ ብዙሕ የለን ምንቅስቓስ። ምሽ ዝበዝሕ እዋንስ ኣብ ነብሲ ወከፍ ዝተወሰነስ ሰለም ንብል ኢና፣ ዓይንና ሰለም ኣይብልን እዩ። ናይ ውሽጢ ሃገር ቅድም ክነግር እዩ። ኣሰላሙ ዓለይኩም። ኣገለ ሓመስ ዋክለ ኤርትራውያን ሰኒ ወሲያምኩም እገል ባርናምጅና ባርናምጅ ኣወጣጠሎም። ፊት ንፊት እንድሕር ኣለኻ ከምዛ ምስ ካሜራ ዘለኹዋ ንጎኒ እንዳደቀሰ ይኸይድ፣ እስኻ ከዓ ምስኡ ትድቅስ። ሽዑ መሓመድ ጅምዕ ትኽ እዩ ዝብል፣ እስኻ ቀኒንካ ትጸንሕ። ኣነ ድየ እንታይ ደኣ ትዕርያ። ናብ ዜና ወጻኢ ሃገር ክንሰግር ኢና ክብለና ሕጂ። ሓይሳብ መተቕበላትና ኣኽባር ዓድና ከለስና ኣኽባር ኻርጅ ሰጥ ኢሉ እዩ ዝብለና። እዚኣ ኻርጅ ክሳብ ትመጽእ ጸር። ዜና ወጻኢ ሃገር መጽያ ኣብ ኮርያ ቢንቶ ዕልቕልቕ ኣጋጢሙ ነዚኣ ብሪፖርት መሰረት ከሕልፋ እዩ። ጅምር። ቅብለት ኮርያ እግል 13 ወረብዕ ቢንቶ ፈረሰ እግል ትሬንታ ሰባን ሸረተታ ወጋዕ እግራ ተሰብራይ ሸርሓው። ኣነ ርኢኻ ኣለኻ፣ ዋላ ኣብ ቋንቋ ትግርኛስ ክእትወን ይደሊ እየ ነዘን እሸርሓው፣ ሓበራው፣ ኢትኣምር፣ ኬፍ ኣሎ ያ ቋንቋና ሃብታም እዩ ትግረ ምግልን። ኣብ መወዳእታ ይዓጽወልካ። ሓይሳብ መተቕበላትና ኣኽባር ዓድና ወኣኽባር ኻርጅ ኸለስና፣ ሽኩረን ጀዚራ እብለካ። ሽኩረን ከኣ ንብሎ ንሕና ንመሓመድ ጅማ ሓወይ፣ የቐንየለይ። ጽቡቕ። ኣኸቲሉ መን እዩ ዝመጻና? ጋዜጠኛና ኢሳቕ መሓሪ። ዋ፣ ዋ፣ ኣሎ ዶ ኢሳቕ? ክገርመካ፣ ኣነ ማራ እዮም ዘሐጉስና ናይዚ ናይ ዓድና። ኣጋጣሚ ኢሳቕ መሓሪ ኣብ ናይ ፌስቲቫል ኤክስፖ 2016 መድረኽ እንዳመራሕኩስ፣ ነዚኣ ዜና ባዕሉ ብቐጥታ ተኸታቲልዋ። ኣሲ ብቐረባ መጺኡ ቀሪባስ፣ መጺኡ ነቲ ኮኦርዲኔተር ናትና፣ ስምዓኒ እንዶ ኤልያስ ኢልዎ። ኣቤት፣ እዚ ናይ ጋዜጠኛታት ገለ ዝደግም ዝብልዎ ሲ መበል ክንደይ የቕርባ ኸውን ኢልዎ። ሕጂ ክመጽእ ኢልዎ። እንጆይ እኮ ይገብራ ደሊ። ኣነ ከይፈለጥኩ ነታ ዜና የሕልፋ፣ ኢሳቕ መሓሪ ከኣ ብድሕረይ። ሓንሳ ሓንሳ እቲ ፕራክቲካል ጆክ ኬፍ ኣለዎ። ሓፍተይ ከኣ ኩሉ ግዜ ትስከፍ እያ። እዞም ጋዜጠኛታትስ እንታይ ይብሉኻ ክኾኑ? ፌስቲቫል ከኣ መጺኣ ነይራ። ምሽ ከምዚ ብድሕሪ መድረኽ ኮይና እንዳሰኣለትሲ ልክዕ ናይ ኢሳቕ መሓሪ ዜና እንዳንበብኩ እኳ ንኽእል ተመጸሲ ኢሳቅ መሓሪ ሪከርድ እናበለት ኣብ ኣኸላ ኣትያታ። ሕጂ ኢና ዝጠፋእና ዝዓይነቱ ማለት እዩ። ምኽንያቱ ሕሰቦ እሞ ንስኻ እናተሰከፍካ ኢሳቅ ክትሪኦ ከለኻ ባይዘወይ ጽቡቕ ዝኾነ ክስታይ ዘለና ሓይሎም ረኸሞ ዓርከይ እዩ። ኣይ ዓርከይ ካልኣይቲ ክንደግመላ ኢና ነዚኣ ዜና ኣላ ናይ ሓይሎም ከኣ ኣላ። ኢሳቅ መሓሪ መጻእካ። ናይ ውሽጢ ሃገር ዜና እየ ቅድም ክነግር። ሰላም፣ ከመይ ጸኒሕኩም? ኣብ ከተማ ደቀምሓረ ዝካየድ ዘሎ ልምዓታዊ ምስልሳላት ኣብዚ እዋን እዚ ብዝተዓጻጸፈ መልክዕ ይቕጽል ከም ዘሎ ካብቲ ቦታ ዝተፈነወ ዜና የረድእ። ኣለሲ ክስታይ ክቆርጸና ስለ ዘይደሊ እምበር ቅሬታ ምባል ጠፊኣት ኣይኮነን። ኢሳቅ መሓሪ ኣነ ቁም ነገር። ሕራይ እምበኣር ከስ ዝኸበርኩም ተኸታተልቲ፣ እዚ ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ናብ ዜና ወጻኢ ሃገር ክሳዕ ንምለስ ኣይተርሕቆ። ኪኾኑ ኣይተርሕቆ፣ ኣይነርሕቕን። ኣብ መንጎ ትቕጽል። ዜና ወጻኢ ሃገር። ኣብ ከተማ ባግዳድ ክካየድ ብዝቐነየ ቦምባዊ መጥቃዕቲ፣ ኣብዚ እዋን እዚ እቲ ቁጽሪ ናይ በርጌስ ናይ ቁሱላት ብርክት እናበለ ይኸይድ ከም ዘሎ፣ 24 ሰባት ቆሲሎም፣ 27 ሰባት ሞይቶም። ባዕልኻ ትቕጽላ፣ ወይለከ። ኣስርዳእና እዩ፣ ኩላትና እንድሕር ተሰሪቕናስ ከመይ ንብል? እዚ ናቹራል ትሩዝ ስለ ዝኾነ፣ ሕራይ እምበር ከስ ክቡራት ተኸታተልቲ፣ ናይ ሎሚ ዘደለናዮ ዜናዊ መሰናድኦና እዚ ክትከታተልዎ ዝጸናሕኩም ነይሩ። ናብ ካልእ መደብ ንስግረኩም። ሎም ለይቲ ኣዕጸኪ ከሎ፣ ሎም ለይቲ ጣዕ። እዚኣ ሰሚዕኻ በጥ ኢልካ ትድቅስ ፈንሸሊና። ሓይሎም በረቕ ዓርከይ መጻካ ካብ ዕዳጋ ኣሕምልቲ ጎዳይፍ ሪፖርታጅ የሕሊፍዋ። ኣጋጣሚ ኸኣ እንታይ ኮይኑ እየ ኣድሂበላ፣ ጎዳይፍ ስለ ዝነበረ ገዛውትና ሽዑ። ዕዳጋስ ብጀካ ቀዳምስ ቀዳምን ረቡዕን ክኸውን ተባሂሉ ሓሳብ ነይሩ። ነዚኣ ልክዕ ካብታ ዕዳጋ ኣሕምልቲ ኩዳር ናይ ጎዳይፍ ኣብ ውሽጢ ኣትዩ እዩ ዘሕልፋ ነይሩ። ሕጂ ምስ ኣክሽን እዩ፣ ምስ ክሊፕ እዩ ክርእየኩም። እዚ ዘለናዮ ቦታ ዕዳጋ ኣሕምልቲ ጎዳይፍ እዩ። ኣብዚ እዋን እዚ ነበርቲ ምምሕዳር ከባቢ ጎዳይፍ ሰሙናዊ ኣስቤዛ ኣብ ምግባር እዮም ዝርከቡ። በዚ ኣጋጣሚ እዚ ድማ ካብ ሎሚ ንየው ጀሚሩ ዕዳጋ ቀዳምን ረቡዕን ክኾን እዩ። ሓይሎም በርቀ ካብ ኣይነገር እዩ ቁልሕ ይብል። ዕዳጋ ኣሕምልቲ ጎዳይፍ ቅድም ቸክ ይገብር፣ ዳብል ቸክ። ክልተ መስመር ምስ ኣስመረላ እዩ ቦታ ድሕገካ ሓይሎም። ነናቶም ቴክኒክ ኣለዎም ጋዜጠኛታትና። ናብ ናይ ወጻኢ ጋዜጠኛታት ክንኣቱ ኢና ሕጂ። ኣነ ይገርመኒ እዩ፣ ናይ ኣልጀዚራ ጋዜጠኛታት ትሪእወን፣ ገሊአን እኮ ኣብቲ ቲቪ ቀሪብካ ኢኻ ትከታተለን። ኣዝየን እየን ቅልጡፋት። ሓያት ከተሕልፋ እያ። ናይ ቀደም ዜና እዩ። ናይ ኣልጀዚራስ ዋላ እቲ ሬክላም እዩ እኳ ሃዋኺ። أهلا بكم، السلام عليكم، وعليكم السلام ورحمة الله وبركاته في الجزيرة الرياضية. حاوم عمر قذافي تخزفا. أوسما بن لادن خربا. ክቕልጥፍሲ ሄድላይን እያ እኮ ትህብ። እቲ ዝርዝር ምናልባሽ ዓረብ ብብዝሒ ምስ ኣጽናዕኹ ከምጽ እየ። ሕጂ ቅልጥፍ ማለት እዩ። ሽኩረን ኢለና ሽዑ ቀልጢፈን ዝኸዳ። ክቕልጥፋ። በንጻሩ ኸኣ ናይ ጃፓን። ናይ ጃፓን እቲ ጣውላ ከምዚ ናይ ዲጄ ትሪእዎ ዘለኹም ስፖንጅ እዮም ዝገብርሉ፣ ድሒረ ከም ዝተኸታተልኩዎ። ሕጂ ኣብ መንጎ ቻይናን ኣሜሪካን ምሽ ናይ እገዳታት ናይዚ ታክሴሽን ነይሩ፣ 20 ሚእታዊት እቲኣ ትእግድ፣ እቲኣ ትእግድ መቸም ነናሓድሕደን እንድየን ተኣጋገዳ። ንዓና እኮ ብዙሕ ኣይጸለወና እቲ ትሬዲንግ ሲስተም ናተን። ሕጂ ንቐጽል። ፑስ። ከመይ ውዒልኩም እዩ ጃፓን? ስንድርጋ፣ ስንድርጋ። ትራምፕ፣ ስንድርጋ፣ ስንድርጋ። ቻይና፣ ስንድርጋ፣ 20%። ትራምፕ 20 ሚእታዊት ኣጊድዋ። ሕጂ ኣወዳድሩ። በዚ ናይ ኣልጀዚራ ረኣይዋ። ዓለይኩም ሰላም፣ ዓለይኩም፣ ዓለይኩም፣ ዓለይኩም ሰላም፣ ሰላም፣ ወረሕመቱላህ ክትብል ጸኒሓ ንስኻ። ስንድርጋ፣ ስንድርጋ። ከም ግብረ መልሲ ክብለና እዩ። ስንድርጋ ማለት ከም ግብረ መልሲ ማለት እዩ። ገሊኡ ኣጸጋግዑለይ ደሓን፣ ካብቲ ክስታይ እየ ዝወስዶ እምበር። ስንድርጋ በለባ፣ ስንድርጋ። ቻይና፣ ቻይና ከም ግብረ መልሲ፣ ስንድርጋ ባባ፣ ትራምፕ ኢዱ እንዳመልከተ፣ ስንድርጋ፣ 20% እንታ ኢኳል ሓባ ኮይነና ኣለዋ ይብለካ። ሽዑ መወዳእታ ስንድርጋ ኦስ፣ ኦስ ይብለካ ማለት እዩ። ንሓደ ዓርክና እዩ። ማለትሲ ሓንቲ መሓዙ ነይራ። ማለትሲ ትህቦ። ትህቦ። ትህቦስ ትህቦ ዝነበረ። ሕጂ፣ ካብ ዘይትህቦ 6 ወርሒ ገይራ። ከምዚ ሃንደበት ጠፊኣ። ምስ ጠፍአት ወዲ ተሻቒሉ ገለ መለ፣ ድሕሪ 6 ወርሒ ደዊላትሉ። ደዊላትሉ፣ ሄሎ፣ ሄሎ ቤብ። ደሓን ዶ፣ ከመይ ኢኻ? ጠፊኤ፣ እዎ፣ ጠፊኤ። ሕጂ ግን ከምቲ ቅድሚ ሕጂ ኩሉ ግዜ ንራኸቦ ዝነበርናሲ ኣብታ ኣላስካላ ሆቴል ኣብታ ናይ ኩሉ ግዜ ሩምና ዘይንራኸብ ትብሎ። ወዲ ጸገም የለን በቃ ሕጂ ሕጂ። ኖ ኖ ደሓን ሕጂ ቁሩብ ስራሕ ሒዘ ስለ ዘለኹ ድሕሪ 2 ሰዓት። ሓራይ ጸገም የለን ገለ ትብሎ። ከምቲ ልሙድ ምቅርራብ ማለት እዩ። ወዮ ሰዓት ኣኺላ ታክሲ ተሰቒሉ። ታክሲ ሕጂ ኣብ ማእከል ተሰቒሉ። በዚ ኣሎ በዚ ኣሎ ብቕድሚት ኣለዎ። ይኸይድ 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 ይኸይድ። ሻው ልክዕ ሽዳ ምስ በጽሐ ደዊላትሉ። ሻብ ኣቢላ ዓጽዮ ደንጉየ ድኸውን ገለ ኢሉ። ጥውይ ምስ በለ ናቕፋ ሃውስ ደዊላትሉ። ሻብ ኣቢላ ደንጉየ ኢሉ። ልክዕ ኣልሓሽም ምስ በጽሐ ሻው ደዊላ ተቐቢልዋ። ሄሎ ቤብ፣ ቀሪበ ስለ ዝኾንኩ እየ እኮ ዝዓጽወኪ ዘለኹ። ኖ እንታይ ድየ ክብለካ ደልየ፣ ስለ ዘይጠዓመኒ እየ እኮ። ማለት ኣይጠዓመን። እንታይ ኣይጠዓመን? ኣስሚዒ ስሚዒ ከምኡ ድዩ ወላ? ቴክኖሎጂ ማራ ኢኻ ተመስግኖ በቲ ሓደ ወገን። ኣብዚ ግዜ እዚ ማዕረ ክንደይ ሬድዮ ምክትታል ማለትሲ ውሒዱ ጎዲሉ እቲ ሚእታዊት ክትብል ትኽእል ኢኻ። ብጠቕላላ ቀደም ቲቪ ከየሎ ከሎ ሙሉእ መዓልቲ ቲቪ እታ ሬድዮ ኢኻ ክትከታተል ትውዕል። ኣነ ደይርስዓኒ ትዝክርወን ኢኹም እዘን ቆርበት ዘለወን ሬድዮ፣ እዘን ቆርበት ዘለወን ሬድዮ ናይ ቀደም ኣብ 90ታት ዝነበራሲ ብጣዕሚ እየን ስቴሽን ዝስሕባ ሬድዮ ነይራትና። ኣብ 94 ዓመተ ምህረት ገለ እዩ። ሕጂ ሕጋጋት ከዓ ነይሩ ገዛ ሬድዮ ዝውልዕ መን እዩ? በኹሪ ጥራሕ። በኹሪ እንተደየለ ድሕሪኡ እቲ ስካላስ ከምኡ እንዳበረ እዩ ዝወርድ። ንስኻ ጠቕላላ ሱቕ ኢልካ ትሪኣ ጥራሕ ኢኻ፣ ኣይትንክፋን ኢኻ። እታ ሬድዮና ካብ ምሒር ብዝሒ ምስራሕስ እንታይ ኮይና ኣብ መንጎ እቲ ዜና እናተኸታተልካያ ከለኻስ ይወፅእ ካብቲ ስቴሽን። ደሓር ረኺብናያ እቲ ምስጢር ኣብ መወዳእታ እያ ዝነግረኩም እንታይ ኮይና ናይ ሬድዮ ብልሽትሲ እንታይ እዩ እቲ ዘጋጠመ። ሕጂ ብራዘር መፂኡ ይውልዓ። ክውላዕ ከሎ ምስ ስልኪ ኣላጊብካ ምስ መስጥሒ ክዳን ገለ እንድሕር ኣላጊብካየን ቤላ እዩ ድመፅእ እቲ ኮኔክሽን ናይ ሽዑ ዝነበረ። ከምዚ ሕጂ ኮኔክሽን ሞባይል ገሊአን ፋስት ገሊአን ስሎው ምስ መስጥሒ ክዳን እቲ ስልኪ ግን ክዳን ክስጥሖ የብሉን። ናፃ እዩ ክኸውን ዘለዎ ዝነበረ ማለት እዩ። ሕጂ ኣብ ሕጂ ንጥቀመሉ ኢና እቲ ኣናሎግ ስታይል። ሕጂ ኣገዳሲ መደብ ደርፊ ምርጫ ገለ ነይሩ። ተዛነዩ ብሙዚቃ። እዚ መደብ እዚ ንዓኻትኩም ንምሕጓስ ታሪኽ ንምድህሳስ ያታውን ዘመናውን ዝጸናሕና ሕጂ ክሽክሽ ገለ እያ ትብለካ። እቲ ብራዘር ደርፊ ምርጫ ነይራስ ወልዓልና ንብሎ። ዜና ሓሊፋ እያ፣ ሙሉእ ምሸት ንዒና ክንጽበ ውዒልና። መጺኡ ይፍትሽ። እቲ ናይ ስቴሽን ፈተሻ እያ ሕጂ ክርእየኩም ዝደሊ። እቲ መደብ ኣይኮነን። እንኮላይ ናይ ኩሎም መደበራት ቴሌቪዥን እንዳተጸቓቐጡ እዮም፣ መደበራት ሬድዮ እንዳተጸቓቐጡ እዮም ዝመጹኻ። ኣህለን ቢኩም፣ ኣሰላሙ ዓለይኩም፣ ወዓለይኩም ኣሰላም ወረሕመቱላሂ ወበረካቱሁ። ኣይኮነትን፣ ንሳ ኣይኮነትን። ኩላትካ ገዚእካ ትሕብሮ ከምዚ ምሽ ንየማን ንጸጋም ገለ ኢልካ ትሕብሮ። This is BBC World። ኣይኮነትን BBC። ጤና ይስጥልኝ የተከበራችሁ ተመልካቾቻችን፣ በአዲስ አበባ ከተማ 4 ኪሎ 6 ኪሎ የተባለ አካባቢ ተማሃሮ ዩኒቨርሲቲ በዱላና በድንጋይ ርእሶም ተፈናቀሉ። ንሳ ኣይኮነትን። ቀጽል፣ ቀጽል። ሓቢቢ፣ ሓቢቢ፣ ሓቢቢ። ኣታ ንሳ ኣይኮነትን። እዚ ድምፂ ሓፋሽ ኤርትራ። ሓዛ፣ ሓዛ። እንታይ ገይረ ሓዛ ሽዑ። ደሓር ትፈተሽ ተባሂሉስ ተፈቲሓ እታ ሬድዮ። ተፈቲሓ ምስ ረኣና እንታይ ኮይኑ ጽኒሑ? እልቢ ዘይብሎም ድዱዕሲ ነቲ ቦታ ዓጽዮሞ። ሕጂ ኣንጻር እቲ ስቴሽን እዮም ድቃለሱ ነይሮም። እታ ስቴሽን ምሽታ ጻዕዳ ናብዚኣ ትደፍኣካ፣ እሶም ከዓ ይመልስዋ። ቀነ ስለ ከምዚ ዓይነት ቅዲ ከዓ ነይሩ ማለት እዩ። ድዱዕሲ ይስርሑ ምሽ ከምዚ ኣታታ የዕርፈና እዩ። ሕጂ ትቆርጾ ከመይ ይብሉ ነይሮም ገለ ኢለ እየ ዝሓስብ። ገሊኦም ደቂሶም ዝጸንሑ፣ ገሊኦም እንዳዕለሉ ስቴሽን መጺኣ ደፊኣ ቀሊዓ ከተውጸካ ከላ ሕሰቡ። ጠዋሊ ተገልቢጦም ነንሕድሕዶም እዮም ዝደፋፍኡ። ሓደ ድዱዕ ኣይኮነን። እቲ ሓደ ነገር ያው ዲዳ፣ ዲዳ፣ ድዱዕ፣ ዲዳ፣ ባ፣ ዲዳ። ተቐድስ ይረኣየካ ኣብኡ ከለኻ ናትካ ኢማጂኔሽን ወይ ድማ ቅርጺ ክትወስድ ከለኻ። ኣብ ገለ ገለ ከዓስ ቆልዑት ኣነ ይገርመኒ እዩ። ደቅና ብጣዕሚ እዮም፣ ኣዝዮም እዮም በላሕቲ። ንሕና ዘይንሓስቦ ሓሊፎም እዮም ዝጸንሑኻ። ቀዳማይ ክፍሊ ተማሃሮ ነይሮም ቆልዑት። እዞም ቀዳማይ ክፍሊ መምህር እትው ኢሉ፣ ኣብዚ መስከረም ስለ ዘሎ ክሕብረኩም፣ እትው ኢሉ መምህር፣ ሕራይ ሎማዓንቲ ፈተና ካብ 10 ስለ ዘሎ ኩላትኩም ተዳለዉ። ሃንደበት። ዋእ! ኩሎም ኣዳልዮም ጀሚሮም፣ ቀላል እያ፣ ሓንቲ እያ ትሕቶ ኢልዎም። ሕራይ ተዳልዮም። ድሙ ንዳሽ በሊዓታ ኢሎም ኣብኣ ከሎ። ዋእ፣ ኩሎም፣ ዋእ፣ ዋእ፣ እዚኣ ዘረባ ግደፍ። ኣሎ ሕቶ፣ ሕቶ፣ ሕቶ። ድሙ ንርፍታት ባኒ፣ ድሙ ንስጋ ገለ ምሽ እቲ ዘሎ መልሲ መሊሶም ሂቦሞ፣ ይእርም ሓደ ረባሺ ቆልዓ ዘይዕግርግር። ንዓ እስከ እታ ቆልዓ፣ ንዓ፣ ገለ ኢሉ ጸዊዕዎ መጺኡ እቲ ቆልዓ። ዕዮ ኣይሰራሕካን ዲኻ? እንዳይሰራሕኩ መምህር። እንታይ ኮንካ ዘይሰራሕካ? እዋ፣ እዋይ መምህርሲ፣ ብዓይንኹም ተጋጊኹም። እ? ኣይተዘጋገን። ድሙ ንዳሽ በሊዓታ ዶ ኢልኩምና ኢልዎ። ወእብለሎስ ድሙ እንድሕሪ ነታ ዳሽ በሊዓታ ደኣ እታ መልሲ ኣብ ምንታይ ክምልስ? ሓደ እዋን ሲ ሓደ ናይ ቀረባ ዓርክና እንዲ ኣብዚ ከባቢ ብልዕቱ ወይ ሞትርኡስ ቁስሊ ወፂዎ። ቁስሊ ወፂዎ፣ ቁስሊ ምስ ወፆ፣ ኢልና ኢልና መቸም ናብ ሓኪም ወሲድና። ሓወይ፣ እዚ ፅባሕ መኻንነት ከስዕብ ይኽእል እዩ፣ ተድልየና ኢኻ፣ ክትባዛሕ ተድልየና ኢኻ ኢልና ናብ ሓኪም ወሲድናዮ። ዕድል ኣይገበረን። ናብታ ሓኪም ምስ ወሰድናያ፣ ጓል ኣንስተይቲ ሓኪም ኮይና ጸኒሓ። ከቢድ ሓቂ፣ ታሕሽ ብዓይኒ ወዲ ኮይኑ ክሪኦ ከሎ ማለት እዩ። ኣማራጺ የለ፣ ቁልፊ ፍታሕ ኢልና ኣፍቲሕናዮ ወጺና ማለት እዩ። ሕጂ ተፈጥሮ ናይ ወዲ ሰብ፣ ብፍላይ ናይ ወዲ፣ ኣብቲ ከባቢ ንእሽተይ መጥቃዕቲ ወይ ምትንኻፋት እንተተፈጢሩ ናይ ምትሳእ ተኽእሎ ልዑል እዩ። ዘይሕባእ እዩ። እዚ ናተይ ኣይኮነን ማለት እዩ። እቲ ወዲ ቁሩብ ክስታይ ክብል እዩ ማለት ደሓን ብዙሕ ኣይወፀን። ኣይዘረን፣ ብዙሕ ኣይዘረን ነይሩ፣ ብዙሕ ኣፍልጦ የብሉን ኣብ ኮሚታት። እታ ዶክተር እንዳተንከፈትሉ ኮላ ንብረት ወሲእዋ። ኣይከኣላን። ኣይከኣላን። ተጸሚምዋ፣ ተጸሚምዋ፣ ኣይከኣላን። እሳ ኸዓ ምትንኻፍ ምስ ኣብዝሓትሉ፣ "ዶክተር፣ ስዓመኒ!" ኢልዋ ከሎ ማለት እዩ፣ ሓደ ኮፍ ኮነ። ሓደ ኣብ ሳዋ ዝነበረ እዩ ወዲ ዞና። ከምዞም ምሻሉ ድሞይ ሓሚማትኒ፣ ከልበይ ሓሚማትኒ ኢሎም ከይተዘረሩ ድቅሱ ከምኦም እዩ። ማሲ ኣዝያ ዝፈትዋ ድሙ ነይራቶ። ኣብ ኣስመራስ ገዲፍዋ ከይዱ። ሕጂ ኣብ ሳዋ ኮይኑ ገዛ ደዊሉ ሓፍቱ ንእሽተይ ሓፍቱ ከቢላቶ። ሄሎ፣ ከመይ ቀኒኹም? ሰላም ድዩ? ጽቡቕ ደሓን ኢና። ገዛ ከመይ ቀኒኹም? ጽቡቕ ገለ ኢሉ ሰላምታ ናይ ኣኽባር ገዛ ገለ ሓቲቱ። ድሞይ ከመይ ኣላ ኢልዋ። ዋ፣ ሞይታ እንድያ ኢላ። እንታይ? እንታይ ሞይታ? ዋ፣ እንታይ ዓይነት ትብል? ሞይታ ክትብል? እንታይ ሞይታ እሞ እንታይ ክብለካ? ማሲ ሞይታ ክትብል ምዃናስ ቀስ ኣቢልኪ ትነግርኒ። መጀመርያ ሓሚማ ቀንያትኒ። ሽዑ ኣብ ዚንጎ ደይባ ትብልኒ ካልኣይ ግዜ ክድውል ከለኹ። ሳልሳይ ግዜ ክድውል ከለኹ ከኣ ካብ ዚንጎ ክትወርድ ከላሲ፣ ወዲቓስ እግራ ተሰይራ ኣላ ትብልኒ። እምበር ከምዚ ሃንደበትሲ፣ ኣቢልካስ ኣይንገርን እዩ። መርድእ እንድዩ ገለገለ ኢልዋ። ሽዑ፣ ማማ ከላ ዶ ኣራኸብኒ ኢልዋ። ኣብ ዚንጎ ደይባ ኣላ ኢላቶ። ብዝኾነ፣ መደብና ክንቅጽል ኢና። እዚ መደብ እዚ ብዲዛይነር ሳዕድያ፣ ኦቲኬ ሓበሻ ኢንተርቴይንመንት ስፖንሰር ኮይኑ ኣብ ኦቲኬ ሓበሻ ኢንተርቴይንመንት ዝዳሎ ዘሎ መደብ እዩ። ከምኡ እውን ከምዚ ዓይነት መደባት፣ ከምዚ ዓይነት ትሕዝቶ ክትከታተሉ ምስ ትደልዩ ኦቲኬ ሓበሻ ኢንተርቴይንመንት ምርጫኹም ይኹን። ላይክ፣ ሳብስክራይብ፣ ሸር እንዳገበርና ነዛ ቻነል ነዕብያ። ብዝኾነ ሓደ እስቲፋኖስ ዝበሃል ጎረቤትና ነይሩ። ሕጂ ነዚ እስቲፋኖስ ሓንቲ ዕዋላ ከልቢ ነይራ፣ ተተታሒዛ ትመጽእ፣ ተተታሒዛ ትመጽእ ማለት እዩ። ሕጂ እዚኣ ከልቢ ሞኽ ኣቢላቶ፣ ትኸይድ ሒዛ ትመጽእ፣ ትኸይድ ተታሒዛ ትመጽእ ገለ። ሕጂ ሓደ ጎረቤቱ ኣማኺርዎ፣ በል እዚ ሲ ጽቡቕ እዩ፣ ኣብቲ ኢታተን ኣብኡ ልኸያ እሞ በንዚን ሽዑ ኣይቀርቦን እዮም ገለ ኢልዋ። ሰብኣይ ኣምጽእ ኣቢሉ መኪና፣ በንዚን ለኺዋ ማለት እዩ። ከልቢ ከይዳ ገለ መለ ትኸይድ በይና ትምለስ፣ ትኸይድ በይና ትምለስ፣ ሰላም ረኺቡ። ድሕሪ ክንደይ ግን ጎሲሳ መጺኣ፣ እቲ በንዚን ሲ ነፊሱ። ሓደ ከልቢ ጎሲሳ መጺኣ። እቲ ጎረቤት ርእይዎ። ተስፋ፣ ከልብኻ ሲ በንዚን ወዲኣ ተጎሲሳ ትመጽእ ኣላ። ክልተ ከምዚ ዝፋተዉ እዮም፣ ግን ከኣ ዘይከላለጹ ምሽ ኣለዉ። ሕጂ ሓደ ግዜ ስድራ ገይሾም ገዝኦም ጸዊዓቶም። ግን ከምዚ ክበሃሃሉ ደልዩ ግን ከኣ ይተሓፋፈሩ እዮም። ሕጂ ከምዚ ክሓድር ደልዩ ግን ተሰኪፉ። ሕጂ ብርቱዕ ማይ ሃሪሙ፣ መመኽነይታ ኮይናትሎም ማለት እዩ። ብርቱዕ ማይ ምስ ሃረመ ሕጂ፣ ዋ፣ ሕጂ ደኣ እሞ ናበይ ክኸይድ? ማሲ ማይ ኮይኑ ኣብዚ ምሳይ ሕደር ገለ ኢላቶ፣ ዋይ፣ ዋይ፣ ማይ ደኣ ኣላ። ኣረ በቃ፣ ኣብዚ ክሓድር እየ ገለ ኢሉ። በቃ፣ እሞ ብጽባሕ ድማ ዓራት ከነጻጽፍ እየ ገለ ኢላቶ። ወይ ኣበር፣ ሌላ ዓራት ኣነጻጺፋ፣ ኣነጻጺፋ ምስ ወደስ፣ ወዲ ጠልቂ ጸኒሑ። ዋ፣ ኣታ ተወከለ ማይ ጠልቂ ኸይላተስ፣ ብጀማይ ከምጽእ ኢለ።